ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኤርትራ ነቲ ብዞባውያን ከምኡ ድማ ዓለም ለኻውያን ወገናት ሽግር ሱዳን ንምፍታሕ ዝግበር ዘሎ ጻዕርታት ፖለቲካዊ ባዛር ብምባል ከም ዝነጸገቶ ምግላጹ፣ ኣብ ገማግም ቀይሕ ባሕሪ ንወሽመጥ ኩለን ሃገራት እቲ ከባቢ ተስጊኣ ተባሂላ ክትግለጽ ዝጸንሐት መርከብ ንምእላያ ዝግበር ዘሎ መስርሕ ብዝምልከት ወጺኡ ዘሎ ሓበሬታ፣ ቅዱስ ሲኖዶስ ኦርቶዶክሳዊት ተዋህዶ ቤተ ክርስቲያን ኢትዮጵያ ናብ ትግራይ ምብጻሕ ይገብር ምህላውን ሓይልታት ኮማንዶ ሶማል ኣብ ልዕሊ ኣልሸባብ ገይሮሞ ዘለዉ መጥቃዕቲ ብዝምልከት ዝወጸ ዜናን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ምክትል ፕሬዚደንት ልኡላዊ ቤት ምኽሪ ሱዳን ማልክ ዓጋር ናብ ኤርትራ ድሕሪ ዝገበሮ ምብጻሕ፣ ኤርትራ ነቲ ኣብ ሱዳን ዘሎ ግጭት ንምፍታሕ ዝውሰድ ዘሎ ኣህጉራውን ዞባውን ተበግሶታት ፖለቲካዊ ባዛር ኢላ ከም ዝነጸገቶ ገሊጹ። ብወገን ኤርትራ ሚኒስትሪ ዜና ኣብ ዘርግሖ ሓበሬታ ከኣ፣ ምክትል ፕሬዚደንት መሰጋገሪ ልኡላዊ ቤት ምኽሪ ሱዳን ጀነራል ማልክ ዓጋር ምስ ፕሬዚደንት ኢሳያስ ኣፈወርቂ ተራኺቡ ዝብል ኮይኑ፣ እቲ ርክብ ኣብ ጭቡጥ ህሉው ኩነታት ሱዳን ዘድሃበ፣ ንተስፋን ተኽእሎታትን ደው ምባል እቲ ግጭትን ከምኡውን ተራ ኤርትራ ኣብ ምፍታሕ እቲ ግጭት ዘተኮረ ምዃኑ ማልክ ዓጋር ከም ዝገለጸ ሓቢሩ ኣሎ። ማልክ ዓጋር ድሕሪ እቲ ናብ ኤርትራ ዝገበሮ ምብጻሕ፣ ኤርትራ ነቶም ብሰንኪ እቲ ግጭት ካብ ሃገሮም ዝሃድሙ ሱዳናውያን ስደተኛታት ዶባ ክፉት ምዃኑ ከም ዝተገልጸሉን፣ ሱዳን ድማ ነዚ መግለጺ ዓቢ ኣቓልቦ ከም እትህቦ እዩ ገሊጹ። ምክትል ፕሬዚደንት ልኡላዊ ቤት ምኽሪ ሱዳን ጀነራል ማልክ ዓጋር ብተወሳኺ፣ ነቲ ርክብ ኣመልኪቱ ኣብ ትዊተር ኣብ ዘስፈሮ ጽሑፍ፣ ንዶብ ክልቲኣን ሃገራት ኣብ ዝምልከት ጉዳያት ናይ ክልቲኣን ሃገራት ዝርርብ ከም ዝተኻየደን፣ ክኢላታት ኤርትራን ሱዳንን ርክባት ከካይዱ ስምምዕ ተገይሩ ኣሎ ክብል እዩ ጽሒፉ። ጉዳይ ዶብ ክልቲኣን ሃገራት ኣመልኪቱ ግና ብወገን ኤርትራ ዝወጸ ሓበሬታ የለን። ጀነራል ማልክ ዓጋር ኣብ ጽሑፉ ወሲኹ፣ ድሕርቲ ብሓይልታት ቅልጡፍ ደገፍ ዝተገብረ ናዕቢ ኣብ ሱዳን ዝተፈጥረ ኩነታትን ፖለቲካውን ቆጠባውን ድርኺት ናይቲ ጉዳይ እንታይ ምዃኑ ብሰንኩ ዝሰዓበ ሰብኣዊ ቅልውላው ዝርዝር መብርሂ ሂበ ኣለኹ ክብል እንከሎ፣ ብመሰረት መልእኽቲ ትዊተር ጀነራል ማልክ ዓጋር፣ ኤርትራ ኣብ ጎኒ ህዝቢ ሱዳን ደው ኢላ ከም ዘላን፣ እዚ ሕጂ ጉዳይ ሱዳን ንምፍታሕ ተባሂሉ ዝግበር ዘሎ ተበግሶታት ኤርትራ ክትጽንበሮ ዘይትኽእል ፖለቲካዊ ባዛር እዩ ዝብል መልሲ ከም ዝተዋህቦን፣ ግዳማዊ ምትእትታዋት ድማ ነቲ ጉዳይ መሊሱ ከእርጎ እዩ ዝብል መልሲ ከም ዝተዋህቦ እዩ ሓቢሩ። እዚ ከምዚ ኢሉ እንከሎ ድማ፣ ንጉዳይ ሱዳን ሰላማዊ ፍታሕ ንምንዳይ ዝተመዘዛ ኣርባዕተ ሃገራት ኢጋድ ኣብ ኢትዮጵያ ኣብ ዘካየዶ ኣኼባ፣ ኣፍሪቃዊ ዓቃቢ ሰላም ሓይሊ ንምእታው ዝዓለመ ዋዕላ ክካየድ ጸዊዐን ኣለዋ። ነቶም ኣብ ሱዳን ኣብ ኲናት ተጸሚዶም ዘለዉ ክልተ ጀነራላት ንምቅርራብ ብኣሜሪካን መራሕቲ እዚ ዞባን ሱዳናውያንን ዝተማእከለ ዘተ ኣብ ኣዲስ ኣበባ ድሕሪ ምክያዶም እዩ እቲ ውሳነ ተወሲዱ ዘሎ። ሲቪላውያን ንምሕላውን ሰብኣዊ ደገፍ ንምእታውን ውሕስነት ንምሃብን ተጠባባቒ ሓይሊ ምብራቕ ኣፍሪቃ ዝዋፈረሉ ተኽእሎ ንምግምጋም ዋዕላ ክካየድ ከም ዝወሰኑ እቶም መራሕቲ ሎሚ ኣብ ዘውጽኡ ሓበራዊ መግለጺ ኣፍሊጦም። ቀዳማይ ሚኒስተር ኢትዮጵያ ኣብይ ኣሕመድ፣ ፕሬዚደንት ኬንያ ዊልያም ሩቶ፣ ሚኒስተር ጉዳያት ወጻእን ኣህጉራዊ ምትሕብባርን ጅቡቲ መሓመድ ዓሊ ዩሱፍን ንኣቦ ወንበር ኢጋድ ዝኾነ ፕሬዚደንት ዑመር ገለ ወኪሉ ክሳተፍ እንከሎ፣ ፍሉይ ልኡኽ ደቡብ ሱዳን ቦል መል ድማ ነቲ ምክትል ኣቦ ወንበርነት ኢጋድ ዝኾነ ፕሬዚደንት ሳልቫ ኪር ብምውካል ኣብቲ ኣኼባ ተሳቲፎም። መራሕቲ ኢጋድ ኣብ ክፍለ ሰነ ኣብ ጅቡቲ ኣብ ዘካየድዎ ዋዕላ፣ ኬንያ፣ ደቡብ ሱዳን፣ ኢትዮጵያን ሶማልያን ንጉዳይ ሱዳን ክከታተላ ምምዛዞም ይዝከር። ሶማልያ ስለምንታይ ኣብቲ ኣኼባ ከም ዘይተሳተፈት ዝተገልጸ ነገር የለን። ኣብቲ ብኣቦ ወንበርነት ፕሬዚደንት ኬንያ ዊልያም ሩቶ ዝተመርሐ ኣኼባ፣ ወኪል ብጀነራል መሓመድ ሓምዳን ዶግሎ ዝምራሕ ሓይልታት ቅልጡፍ ደገፍ ዝኾነ ዩሱፍ ዕዘት ተሳቲፉ። ኣቦ ወንበርነት ዊልያም ሩቶ ዘይቀደዎ ብጀነራል ዓብደልፈታሕ ኣልቡርሃን ዝምራሕ ወገን መንግስቲ ሱዳን ግን ኣብቲ ኣኼባ ኣይተሳተፈን። ሚኒስትሪ ወጻኢ ጉዳያት ሱዳን ኣብ ዘውጽኦ መግለጺ፣ እቲ ኣኼባ ብኻልእ ሰብ ክምራሕ ብምጽዋዕ ዘቕረብዎ ጠለብ መልሲ ይጽበዩ ምንባሮም ይጠቅስ። ኮሚሽነር ጉዳያት ፖለቲካ፣ ሰላምን ጸጥታን ሕብረት ኣፍሪቃ ባንኮለ ኣዶየ፣ ከምኡውን ወከልቲ ሕብረት ኤውሮጳ፣ ግብጺ፣ ብሪጣንያ፣ ስዑዲ ዓረብን ሕቡራት ኢማራት ዓረብን ኣብቲ ኣኼባ ከም ዝተሳተፉ ኢጋድ ሓቢሩ ኣሎ። ኣቦ ወንበር ኢጋድ ዶክተር ወርቅነህ ገበየሁ፣ ከምኡውን ላዕለዎት ሰበ ስልጣን መንግስቲ ኣሜሪካ እውን ተረኺቦም ነይሮም። ነዳዲ ጽዒና ኣብ ቀይሕ ባሕሪ፣ ብፍላይ ድማ ኣብቲ ንየመን ዝቐረበ ገማግም ቀይሕ ባሕሪ ንዓሰርታት ዓመታት ኣብ ሰንፈላል ዝጸንሐት፣ ከምኡውን ኤርትራ ንእትርከበን ኣብ ገማግም ቀይሕ ባሕሪ ዘለዋ ሃገራት ኣስጋኢት እያ ተባሂሉ ክትግለጽ ዝጸንሐት FCS ሴፈር ዝተባህለት መርከብ ንምእላይ ዝተጀመረ ተበግሶ ብጽቡቕ ይሰላሰል ከም ዘሎ ውድብ ሕቡራት ሃገራት ኣፍሊጡ። ውድብ ሕቡራት ሃገራት ነቲ ልዕሊ 1 ሚልዮን በርሚል ዝግመት ኣብታ መርከብ ተጻዒኑ ዘሎ ዘይተጻረየ ነዳዲ ኣብ ቀረባ ግዜ ከጉዕዞ ምዃኑ እዩ ገሊጹ ዘሎ። ኣማኻሪ ርክባት ኣወሃዲ ሰብኣዊ ተልእኾ ውድብ ሕቡራት ሃገራት ሩሰል ጌኪ ንዓረብ ኒውስ ዝተባህለ መርበብ ዜና ኣብ ዝሃቦ ሓበሬታ፣ ነታ መርከብ ብውሑስ መንገዲ ጽዕነታ ንምርጋፍ ዝተገብረ ምድላዋት ጽቡቕ ገስጋስ ከም ዘርኣየ ገሊጹ። እታ መርከብ ንምትካእ ዝተገዝአት ናኦቲካ ዝተባህለት ካልእ መርከብ ካብ ወደብ ጅቡቲ ተበጊሳ ኣብ ቀረባ እዋን ናብቲ መርከብ FCO ሴፈር ዘላቶ ክሊ ማይ ከም እትጓዓዝ ዝሓበረ እቲ በዓል መዚ፣ እቲ ነዳዲ ካብ ሓንቲ መርከብ ናብ ካልእ ናይ ምስግጋር መስርሕ ሓንሳብ ምስ ጀመረ ክሳብ ክልተ ሳምንታት ክወስድ ከም ዝኽእል ኣሚቱ። እንተኾነ ኣብታ መርከብ ተጻዒኑ ዝጸንሐ ነዳዲ ምስ ተራገፈ እውን ኣብ ገንእታት ተረፍ ነዳዲ ክጸንሕ ከም ዝኽእል ብምሕባር፣ እታ መርከብ ሙሉእ ብምሉእ ብውሑስ መንገዲ ክሳብ እትጓሓፍ ኣብ ቀይሕ ባሕሪ ኣከባብያዊ ስግኣት ምፍጣራ ከም ዘይተርፍ እዩ ተሓቢሩ። ነዚ ክሳብ ኤርትራ ዝበጽሕ ስግኣት እውን ንምእላይ ምስ መሻርኽቲ ኣካላት ምወላታትን ብምዝያድ ብውሑስ መንገዲ ትጓሓፈሉ ሃዋሁ ኣብ ምጥጣሕ ክጓየዩ ውድብ ሕቡራት ሃገራት ጸዊዑ ኣሎ። ቅድሚ 47 ዓመታት ዝተሰርሐት መርከብ FCO ሴፈር ነዳዲ ጽዒና ካብ ናይ የመን ወደብ ኣብ ዝተበገሰትሉ እዋን ኣብ 2015 ኣብታ ሃገር ግጭት ብምውልዑ እያ ንዝሓለፉ ሸሞንተ ዓመታት ኣብ ገማግም ባሕሪ ተዓጊታ ኣብ ሰንፈላል ዝጸንሐት። እንተኾነ እቲ እታ መርከብ ዝነበረቶ ከባቢ ኣብ ትሕቲ ቁጽጽር ሓይልታት ሑቲ ብምእታው እውን ኣብ ግዜኡ ካብኡ ክትጉዕዝ ብዘይምኽኣላ ጨው ባሕሪ ብዘስዓበላ ምምራት ጽገና ብዘይምርካባን ሓያሎ ክፋላታ መሪቱ ነዳዲ ብምልሓኹ ኣብ ሙሉእ ቀይሕ ባሕሪ ከቢድ ብከላ ከይተስዕብ እዩ ተሰጊኡ ጸኒሑ። መንገዲ ኣየር ኢትዮጵያ ብሰንኪ ዋሕዲ ናይ ወጻኢ ሸርፊ ተዓጊትዎ ዝጸንሐ ኣስታት 100 ሚልዮን ዶላር ምስቲ ኣብ ተመሳሳሊ ጸገም ገንዘቡ ኣብ ኢትዮጵያ ተታሒዙ ዝጸንሐ ዳንጎተ ሲሚንቶ ዝተባህለ ናይጄርያዊ ትካል ወፍሪ ምልውዋጥ ብምግባር ዕድኦም ከም ዝተደቃቐሱ ተሓቢሩ። ፒፕልስ ዝተባህለት ጋዜጣ ኣብ ዝዘርግሐቶ ሓበሬታ፣ መንገዲ ኣየር ኢትዮጵያ ኣብ ባንክታት ናይጄርያ ተታሒዝዎ ዝጸንሐ ገንዘብ ምስቲ ኣብ ኢትዮጵያ ተመሳሳሊ ጸገም ገጢምዎ ዝነበረ ዳንጎተ ሲሚንቶ ብምቅያሩ ዕድኡ ከደቃቕስ ክኢሉ። ኣብ ናይጄርያ ዝዓበየ ናይ ወጻኢ ሃገር መንገዲ ኣየር ምዃኑ ዝንገረሉ መንገዲ ኣየር ኢትዮጵያ፣ ኣብ ኤርትራ ሓዊስካ ኣብ ዝተፈላለያ ሃገራት ካብ መሸጣ ትኬት ክረኽቦ ዝግብኦ ኣታዊታት ብሰንኪ ኣብተን ሃገራት ዘሎ ዋሕዲ ናይ ወጻኢ ሸርፊ ሕሳባቱ ናብ ካዝንኡ ክሰጋገር ከም ዘይከኣለ እዩ ክግለጽ ጸኒሑ። ኣብ ተመሳሳሊ ናይ ወጻኢ ባጤራ ጸገም ወዲቑ ዝርከብ መንግስቲ ኢትዮጵያ ንባዕሉ እውን ኣብ ኢትዮጵያ ንዝርከባ ዝተፈላለያ መንገድታት ኣየር ካብ ሽያጥ ትኬት ዝኣከብኦ ኣስታት 100 ሚልዮን ዶላር ብዝቐልጠፈ ክኸፍል ዓለም ለኻዊ በዓል መዚ በረራታት ዝሓለፈ ወርሒ ከም ዘጠንቀቐ ይዝከር። ኣብ ኣፍሪቃ ዝዓበየ ኣቕራቢ ፍርያት ሲሚንቶ ምዃኑ ዝንገረሉ ብኣሊኮ ዳንጎተ ዝተባህለ ናይጄርያዊ በዓል ጸጋ ዝውነን ዳንጎተ ሲሚንቶ ኣብ ኢትዮጵያ ን25 ዓመታት ኣብ ስራሕ ተዋፊሩ ዝጸንሐ ኮይኑ ኣብ ፍርያት ሲሚንቶ እታ ሃገር ዓቢ ኣበርክቶ ዝገበረ እዩ። እንተኾነ እቲ ኩባንያ ልክዕ ከም መንገዲ ኣየር ኢትዮጵያ ብሰንኪ ኣብ ኢትዮጵያ ዘሎ ዋሕዲ ናይ ወጻኢ ሸርፊ መኽሰባቱ ናብ ካዝንኡ ክሰጋገር ባንክታት ኢትዮጵያ ዓጊተንኦ ምጽንሐን ይሕበር። ብፓትርያርክ ቤተ ክርስቲያን ኦርቶዶክስ ተዋህዶ ኢትዮጵያ ብፁዕ ወቅዱስ ኣቡነ ማትያስ ዝምራሕ ጉጅለ ጳጳሳትን ካልኦት ፍሉጣት ሰባትን ሎሚ 10 ሓምለ 2023 መቐለ ኣትዩ ምስ መራሕቲ ግዝያዊ ምምሕዳር ትግራይ ዘትዩ። እቲ ጉጅለ ምስ ፕሬዚደንት ግዝያዊ ምምሕዳር ትግራይ ጌታቸው ረዳ ከም ዝተራኸበ ማዕከናት ዜና ትግራይ ሓቢረን ኣለዋ። ሊቀ ጳጳስ ኦርቶዶክሳዊት ቤተ ክርስቲያን ኢትዮጵያ ብፁዕ ወቅዱስ ኣቡነ ማትያስ ሓደ ዕላማ እቲ ምብጻሕ ኣብ ልዕሊ ህዝቢ ትግራይ ዝተፈጸመ ከቢድ ግፍዕን መከራን ኣብ ግምት ብምእታው ቅዱስ ሲኖዶስ ኦርቶዶክሳዊት ተዋህዶ ቤተ ክርስቲያን ይቕሬታ ንኽትሓትት ከም ዝኾነ ገሊጾም። ኣብ ትግራይ ዝተፈጸመ ዝወረደ መቕዘፍቲ ሓድሽ ነገር እዩ ኮይንና ንኹልና። እቲ ኩነታት ኣዝዩ ዘስካሕክሕ እኳ እንተነበረ ናብዚ ዝመጻናሉ ምኽንያት ንሰላም እዩ ድሕሪ ምባል ኣብ ዘረቦም ቀጺሎም፣ ዝሓለፈ ይኣክል፣ ደጊም ሰላም ፈጢርና ብሰላም ንኽንነብር ጸሎት ኩላትና እዩ ክብል ምስ ቅዱሳን ኣበው ላዕለዋይ ቤት ክህነት መንበረ ሰላማ ከሰተ ብርሃን ትግራይ ተራኺቦም ክዝትዩ ከም ዝመጹ እውን ሓቢሮም ኣለዉ። እቲ ንልዕሊ ክልተ ዓመት ዝጸንሐ ደማዊ ኲናት ብሰላም ደው ክብል ጻዕሪ ንዝገበሩ ኣካላት ዘለዎም ምስጋና እውን ገሊጾም። ብሸነኽ ቤተ ክርስቲያን ዘሎ ጉዳይ ግን ኩልና ጻዕሪ ምግባር ኣገዳሲ እዩ ክብሉ ዕርቂ ክፍጸም ተስፋ ከም ዘለዎም ኣመልኪቶም። ብተወሳኺ ምስ ጌታቸው ረዳ ብዛዕባ ምምጻእ ጳጳሳት እቲ ሲኖዶስ ከም ዝተዛተዩን እቲ ዘተ እውን ስምምዕ ሰላም ንምጉልባት ግደ ከም ዘለዎን ከም ዝተሰማምዑ ተገሊጹ ኣሎ። ብመሰረት ብወገን ማዕከናት ትግራይ ተዘርጊሑ ዘሎ ሓበሬታ፣ ጌታቸው ረዳ ምስ ቤተ ክርስቲያን መንበረ ሰላማ ትግራይ ከም ዝዘተየን ኣብ ውሳነ እታ ቤተ ክርስቲያን ድማ ጣልቃ ክኣቱ ከም ዘይደልን ኣፍሊጡ ኣሎ ኢለን። ከም ዝዝከር ቅድሚ ሒደት መዓልታት ቅዱስ ሲኖዶስ ኦርቶዶክሳዊት ተዋህዶ ቤተ ክርስቲያን ኢትዮጵያ ምስቲ ኣብ ክልል ትግራይ ዝተኻየደ ኲናት ብዝተሓዝ ንህዝቢ ትግራይ ይቕሬታ ምሕታቱ ዝዝከር እዩ። እቲ ኲናት ኣብ ዝካየደሉ ዝነበረ እዋን ድሕነት ኣቦታትን ኣመንትን እታ ቤተ ክርስቲያን ንምውሓስ ዝግባእ ጻዕርታት ዘይምግባሩ ከም ዘጣዕሶ እዩ እቲ ሲኖዶስ ገሊጹ ነይሩ። ኦርቶዶክሳዊት ቤተ ክርስቲያን ኢትዮጵያ ኣብ ግዜ ኲናት ትግራይ ዝግባኣ ዘይምግባራ ካብቶም ኣብ ትግራይ ዝርከቡ ጳጳሳት፣ ካህናትን ኣመንትን ተሪር ነቐፌታ ክቐርበላ ጸኒሑ እዩ። ብሰንኪ እዚ ድማ ካብ ሲኖዶስ ወጻኢ ናይ ናይ ባዕሎም ቤተ ክህነት ብምቋም ጳጳሳት ከም ዝሸሙ ኣፍሊጦም ነይሮም እዮም። እቲ ኲናት ኣብ መወዳእታ 2022 ብስምምዕ ደው ካብ ዝብል ንደሓር፣ ሲኖዶስ ኢትዮጵያ ምስ ኣብ ትግራይ ዝርከቡ መራሕቲ ኦርቶዶክስ ንምትዕራቕ ጻዕርታት ከካይድ ምጽንሑ ይፍለጥ። ኮማንዶ ኣባላት ሰራዊት ሶማል ብዘካየድዎ መጥቃዕቲ ብርክት ዝበለ ናይ ኣልሸባብ መዓስከራት ከም ዝተቖጻጸሩ ተሓቢሩ። ኣብ ቱርኪ ከም ዝሰልጠኑ ዝንገረሎም ጎሮር ዝተባህሉ ኮማንዶን ኣብ ኣሜሪካ ምስልጣኖም ዝፍለጥ ፍሉያት ሓይልታት ደናብን ብረቡዕ 5 ሓምለ ኣብ ማእከላይ ሶማል ዞባ ጋልጋዱድ ብዘካየድዎ መጥቃዕቲ እዮም ነተን መዓስከራት ካብ ዕጡቓት ኣልሸባብ ከም ዝመንዝዑ ተገሊጹ። ኣብቲ ግጭት ኣስታት 40 ዕጡቓት ኣልሸባብ ከም ዝተቐትሉ መንግስታውያን ምንጭታት ክሕብሩ እንከለዉ፣ ብወገን ኣልሸባብ ዝተዋህበ መልሲ ግን የለን። እቲ መጥቃዕቲ ምስ ምዱብ ሰራዊት ሶማል ብምትሕግጋዝ ዝተኻየደ ኮይኑ፣ ኣካል ናይቲ መንግስቲ ሶማል ንኣልሸባብ ንምጽራግ ኣዊጅዎ ዘሎ ካልኣይ መድረኽ ወተሃደራዊ ወፍርታት ምዃኑ ይሕበር። ሰራዊት ምክልኻል፣ ኮማንዶን ፍሉያት ሓይልታትን ዝርከብዎም፣ ከምኡ ድማ ናይ ኬንያን ኢትዮጵያን ሰራዊት ዘጣመረ ካልኣይ መድረኽ ወፍሪ ምጽራግ ኣልሸባብ ከም ዘበገሰን መንግስቲ ሶማል ዝሓለፈ ሰሙን ብወግዒ ገሊጹ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።